بايتو خدخللكي حلمي وانا بعلك تكون اللي عدي تحرقين شلو وتحرقك قدل تحر عود عباش تحري مسقدل عدي جقانو سمسك ديل الحلال لي حلال يسمرتوك عالسن مرسل صبابا بزيحو تخميرو تايقي عداراشات ناي حصوت تاقيتو حقي قبروم كي قلع تاريخ كي نبب مصاودي اي مهزوم حق خي زرب دمصاوي يمانا بقابرا ميكائيل باريا ابز حلف خفالات نورق اتكالات برجينا حمودو بمرداتا بمسناي كردق فتينا نيره اب موهابريتو دما كبود قطراي مزراب مفتاح قرب زوموتو ريتات قريبوم نيرم قنوع دمايو صقمات راي مصبصاب كابت صقم فلي خازر ايكونن انتخونه እዚ ጽሑፍ ከምቲ ኣብ ቀዳማይ ክፋል ጸሓፍክዎ ንንውሕ ዝበለ ክፋላት ክቕጽል ምዃኑ ሓቢረ እቲ መፍትሒ ክመጽእ እንተኾይኑ ግን ብቐዳምነት ኣፍልጦ ክንህቦምን ነቶም ጸገማት ናይ ሓባር መረዳእታ ክህልወናን ይግባእ ንኣብነት መሰረታዊ ሕጊ ቅማረ አይደንቲፋይ ኦን ስሎቭ ሽግራት ተለልዮም ድሕርካ ትፈትሖም እዩ ዝብል በዚ ቅድሚ መፍትሕታት ክንለልዮም ኣፍልጦ ክንህቦምን ዘለና ሽግራት ኣለዉ ንዕኦም ኣብ ምትንታንን ምልላይን ድማ ብዙሓት መፍትሒ ዝኾኑ ኣማራጺታት ቅጅል ክብሉና ባህርያዊ ስለዚ ንውሕ ዝበለ ክፋላት ንበርጌና ሓመዱ ማእኸል ዝገበረ ጽሑፋት ክቕጽል እዩ ጸኒሑ ድማ ንድኽመታትን ጉድለታትን ደንበ ተቃውሞ ዝትንትን ዝእርምን ውልቃዊ መረዳእታን ገምጋምን ክቐርብ እየ ኣብ መወዳእታ ድማ መፍትሒ ዝበልኩም ሓሳባት ኣማራጺታትን ክእንፍት እየ እዚ ግና ብሃታሃታ ከም ጉጅለ ግንባር ኣብ መረዳእታን መጽናዕትን ዘይተመርኮሰ መፍትሒ ዝበልክዎም እማመታት ኣይከቐርብን እየ ነዚ ዘቕርቦ ዘለኹ ትንታንን ጽሑፋትን ብሃናት ጽርኢቶን ነቐፌታን ክትምልእዎ ድማ እተሓሳስበኩም ኣብ ዝሓለፈ ክፋላት ጉጅለ ግንባር ዕንወት ትካል በርጌና ሓመዱ ብኸመይ ከም ዝፈጸመቶ ክገልጽ ፈቲነ ነይረ ኣብዚ ሳልሳይ ክፋል ድማ መዘዝን ሳዕብየንን ናይቲ ጉጅለ ግንባር ዝገበረቶ ዘይሓላፍነታዊ ተግባር ኣብ ውልቂ ህይወት በርጌና ሓመዱ እንታይ ይመስል ክገልጾ ክፍትን እየ ጉጅለ ግንባር ፖለቲካውን ሕጋውን ቆጠባውን ከምኡውን ማሕበራውን ቅልውላው ኣብ ውልቂ ህይወት በርጌና ሓመዱ ኣስዒቡ ይርከብ እቶም ቅልውላው እንታይ ይመስሉ በብሓደ ንተዓዘቦም ቀዳማይ ኣብ ፖለቲካዊ መዳይ በርጌና ሓመዱ እንታይ ይመስል ኣብ ፖለቲካዊ መዳይ በርጌና ሓመዱ ኣብ ብርቱዕ ፖለቲካዊ ተፋነን ፖላራይዜሽን ይርከብ ኣብዚ ግዜ እቲ ተፋነን ምንጽጻግን ምስ ካልእ ውዳበ ወይ ድማ ምስ ደገፍቲ ስርዓት ህግደፍ ዘይኮነ ኣብ ሓድሕዱ እዩ ዘሎ ህዝብና ብሓፈሻ መንእሰይና ድማ ብፍላይ ብሰንኪ ጥልመት ናይ ስርዓት ህግደፍ ፖለቲካ ንፖለቲካን ፖለቲካዊ ውዳበን ፖለቲከኛታትን ዘለዎ እምነት ውሑድ እዩ እረ ውሑድ ጥራይ ዘይኮነ ናብ ጽልእ ዝማዕበለ እዩ ዝመስል ዋላ እኳ ኣብቲ ክብገስ ከሎ ንሕና ሰራዊት እተን ውድባት መንግስቲ ይኾና ይብል እምበር እቲ መንእሰይ ነተን ውድባት ንስኡ ክሰርሓ ኣይኣምንን ነይሩ ስለዚ ድማ ከቕርበን ዘይደልየ ብዙሓት ንምርሓካ ኢና ዝብልዎ ድማ ነቲ ዘለዎ ትሑት ፖለቲካዊ ንቕሓት መዝሚዞም ከይትጭወ ብዝብል ተህዲድ ነቲ ዘለዎ ፍርሒ ዘጋድድ ስብከት እዮም ጀሚሮም ተበለጥቲ ጉጅለ ግንባር ከዓ ተቃወምቲ ውድባት ቁፅሪ ክልተ ህግደፍ እዮም ብምባል ኣብ ደንበ ተቃውሞ ሰፍ ዘይብል ናይ ጽልእን ቅርሕንትን ፍልልይ ሰቢኾም እቲ መንእሰይ ድማ ነዚ ከም ሕንፃይ ፓፓጋሎ ከጋማድሖ ጀሚሩ እቲ ናይ ፍልልይን መውንጃልን ተግባራት ድማ ኣብተን ውድባት ጥራይ ተሓጽረ ይነበረን እቲ ሽምውፃእ ኣብ ሕድሕዱ ኽዋና ጀለልዩ ጀሚሩ እንሆ ከዓ ኣደዳ ምፍልላይን ምብትታንን ኮይኑ ይርከብ በርጌና ሓመዱ ፖለቲካዊ ፍልልይ ዝፈትሓሉ መንገዲ ዝናኣዳ ይነበረን እዚ ከዓ ምስቲ ድሑር ፖለቲካዊ ባህሊ ዓድና ዝተተሓዘ እዩ ክበሃል ይከኣል ነዚ ነፀገብ ፖለቲካዊ ልምዲ ክንዲ ምዕራይን ምጽጋኑን ግን ጸያቕ ማዕጺድ ጉጅለ ግንባር ክጓሃህሮን ከተዓባብዮን ይሰሪሑ አንጻር ፖለቲካውያን ውድባት ፖለቲከኛታትን አንጻር ውዳብን ውድብን አንጻር ፍሉይ ሓሳብን ኣረኣያን ወየ ዘይበለ ኻባና ይፈለይሉ ክጭርሕን ነገራት ከተሳውርን ያተራያ ዝገርም ተርእዮ እንተሎ ግና እቶም መንግስቲ ኢኻ እናበሉ ዘጸለልዎን ዘስከርዎን ስምጉንነት መሳፍንቲ ማሕበራዊ ሚድያ ፖለቲካ ዝሰርሑ ዘይኮኑስ ከም ሙሴኻ ፈጣሪ ዝተላእኹ መላእኽቲ እምበር ከም ፖለቲከኛታት ኣይረኣይዎን እዮም ስለዚ ድማ ከም ፍሉያት ዘይጋገዩን እዩ ዝሓስቦም ጉጅለ ግንባር ነዚ ምትፍናን ኣብ በርጌና ሓመዱ ንኽሰርጽ ሓንሳብ ጥራይ ዘይኮኑ
نتنورام قالات تزاريبومو أب كل زرباتاتهم مدراتاتهم يوم أقامادي حمو وجل جنبار بوليتيكاو نور سلازي فوتون سلازي بولو من دما نتن قطر خلتيلا زفرجتن بوليتيكاوان ودبات يقرأ خي حاتتو أبتو زمسرتنايو بيت مخرؤتو قبلو يسمع له تزيمتكن تريا لكن دي زبحال مغناي تراي مقرناي نخل مرعي دي زبالك كيروس على مايو كالاي برجينا حمدو أب حقاو مداي انتاي يمثل برجينا حمدو زو صدو ونصاو سقمتي مرچو خمزي نبره كله بقربات فلط ايو زبل امنت علني انتخونه ننبسو خكالاخلن نناي سرعات تقدف بروباغاندا دو كبلنجن ونصاو سقمت خوسد تجديديو سلازي دما نايز زو صدو سقمتي سعبين كله وصل زنبرو ابو زحنا يحق مسرحاتن مقطعتن يركب እዚ ዝወለዶ ድማ ኣብ ጀርመን ክሳብ ግብረ ሽበራ ዝብል ክሲ ቀሪቡ ወረከብ እዚ ግብረ ሽበራ ዝብል ፈረጃ ንበርጌና ሓመዱ ዝበቃ ከም ዘይኮነ ኣመን በርጌና ሓመዱ ንጹህ ተቃላሳይ ንፍትሕ ዳንበር ግብረ ሽበራ ኣይኮነን ነዚ መንግስቲ ጀርመን ቀሪቡ ዘሎ ክሲ ንምምካት ኩሉ ደላይ ፍትሒ ሓላፍነቱ ክዋጻ ከም ዝግባእ ከዘኻኽር ይፈቱ እቲ ሰዕብየን ናይዚ ሕጋዊ መዳይ ግን እቲ መንእሰይ ብሰንክቲ ሲዒቡ ዝመጽእ ሕጋዊ መስርሕ ኣደዳ ወረቐት ምብልሻውን محداقن مخاني نايز سعبين دما اتهيوتو كسر علون كنبرو لنجميرو زنبر هاقرات قديفو نبكال هاقرات يسددن ينكالابتنا اللو يوت من سيابالا شخان يراقاقا خان كعوات زخلق ألسد ما يلن نحقاو مسرح مقصعة زي تخاف العداتات أبزبان زمن سي كله دما مصنعت زي تقبرو والقاو سمعيتهم زور ويلو غيرنا مبالي استقبرو وعلى بايت هاقرات زسمورلو أب أدي سابارينا زو على مصنعت زيبلو حسابات زيبلو مناسيات جو حزكا استوعللو ترخبوي ابالات برجينا حمدو امنتاي كنتات الله زي قدسوم ناي هوا مرحت جوجي لجنبار كندي نتستبالا شو هوت من اسي مستخخالن وسلو محواين اب عندران لاقصن يوم اتيومو هوت من اسي يبالا شو زعطهم سلازي كونون زقدسوم ايكونن طراي نصوم نغزي يربحن والقاو سمعيتهم يرويلون وجل جنبار عقون زحالف نعقت أبتود عخوي زخوان سعابي سلازلوهم دما كابزي حلف الناس زقولوا للسرح دوزوا لي يمصلون اتزغفه كم تبك قدامي معرف زتقلص توجل جنبار عبد حرقصهم ويب سايتهم لطيفهم مزلوي عبي سعمي دما خهلوي برجينا حمد زغبرو كل غونص او سغمتي ابلعلتي اكلاون امراون سغرودباون صقطن زغبرو لسرعه قدف جبر ملس مخانن ودبون وطنون كم زي نبريو بمدى حق زموقوت زنبره كم اون اتسرعات وتهدراون بوليتيكاون ودابه ابلعلت قبر ملسي زهابه وصع منسي سقردوباو صغط يكايد كم زنبره ابها هاقرو برجين حمدو كسابت زلع على بوليتيكاو صفحي كردئن وصعو خأمن انتعيري ابستفالا لي هاقرات لما صبق تقبالنت النارخبن بدرجة عالم وصعو افلط النارخبن تسانيهم ازي تراي زي كونه من سيات برجين حمدو كمل العالم اب تويتر ناي حجي اكس بحال دعرونا زبل ديجيتالاو كوميونيتي فطيرم 24 ساعات غزانا خفتو نتوتهدراوي اقومان سمن حيزو كم ربعي جنبارن كالن امقلع بزح تصعيرو زغوجيل جنبار يلو زولو غوجيل لغن نزخولو ندحريت زملسن نتاماننت برجين حمدو زوادقن كم بحدش نابكس انت حتاتنتن زوتو لطفو عبد حرقصم ويب سايت لطيفمو جنبار زبل وتهدراو ترجم كحز خل سمحيزون كنسوم نتي اب 2020 كلتنا بجسن فلما فصامي ناي برجين حمدو كم ودبت خوينوم قريبم كم اون زغوجل جنبار حيزو زلو قرصي اب 2023 كم استمسرتيم غليصوم زلوم اتحاسوت زمول اوغوي حبريتا نغون غديفنا كاب 2022 كساب 2026 نترابعي جنبار يلو زمغوتولون زخصولون زلو منسي ناب كالص صدفي زهم مخيو نتقبر ملساو غنص دما ودبون وطنون ملكعات حيزو داغم تحتاتاي ناي مغبار تخولتات عدل زهبي اتزغرم دما وتوم مسرت غوجي لغنبار بزعبا برجين حمدو ابستحاتتو لوان مرحتن ودابن كم زيبلو نغيروم نفسهم كاب كستات نصا زوصيم هو ايدا اتمسكن ودعا خوينبر اتزحزن دما خمتي اب زي زورغو حچارتو رحنطيطو زلو زغوجي لزي نايتم ابالات زخونه طراي زخونه مقصعات خونه مغداتي حلافنت كم زوسدي اتي ابال غجله جنبار زي كونه برجين حمدو دحري مسرتاتو مفراس من يزحتتولن
ሓላፍነት ዝወስደሉን ብስሙ ሸቂጥካ ንዑ ተሓታት ምግባርካ ፍትሓዊ ድዩ እዚ ናባኹም ገድፎ ሳልሳይ ቆጠባዊ ቅልውላው በርጌና ሓመዱ እንታይ ይመስል በርጌና ሓመዱ ኣብ ዝናብ 4 ዓመቱ ዝፀጋግዐሉ ዘሎ ህዝባዊ ቃልሲ ብዙሕ ጉልበቱ ገንዘቡ ናይ ቃልሲ ወኑ ረሃፁን ደሙን የፍሲሱ ንስርሒት ኣቲልካ ዝተገብረ መገሻታት ንሰሚናራት ጉባኤታት ዝወፀ ገንዘብ ንቃልሲልካ ደው ዝበለ ስራሕን ትምህርትን ክትሓስቦ ከለኻ ልዕሊ መጠንኻ ትጉሂ ብፍላይ ከምዚ ሕጂ ኮይኑዎ ዘሎ ቃልሲ በርጌና ሓመዱ መፍቶ ስምጉንነት መሳፍንቲ ማሕበራዊ ሚድያ ኮይኑ ክርከብ ከሎ እዩ እዚ ኩሉ ነገር ንቃልሲ ከፊሉ ህይወቱ ኣብ ከድሕነሉ ዘይክእል ደረጃ በፂሑ ምህላው ድማ ከብድኻ ዝቐርፅን ድቃስ ዝኸልእን ተርእዮ እዩ በርጌና ሓመዱ ንሕጋዊ መስርሕ ዝኸፍሎ ዘሎ ገንዘብን ናብ ፈቆዶ ቤት ፍርድታት ዝመላለሶ ዘሎ ግዜን ከምኡውን ንጠበቓታት ኣውሮጳ ዘውፅኦ ዘሎ ገንዘብን ብዙሕ ዘሰንብድ እዩ ኣብ በዓል ጀርመን ዘሎ ዕዳታት ኣብ ሆላንድ ተገሚቱ ዘሎ ዕዳታት ናብ ሚልዮን ዩሮ ዝፅጋዕ ምዃኑ ምስ ፈለጥካ ድማ ውሕሉለ ተሓሕዛን ኣተኣላልያን ክግበረሉ ከም ዘለዎ ኢኻ ትርዳእ ነዚ ፀገም ክዳለወሉን ቁስሊ ክሕውን ክንዲ ምግባር ጉጅለ ግንባር ኣብ ካልእ ዓዘቕቲ ይሸምዎ ኣለዉ እዚ ኩሉ ዝወለዶ ድማ በርጌና ሓመዱ ኣብ ብርቱዕ ቆጠባዊ ቅልውላው ይርከብ ኣሎ ብሰንኪ ስርዓት ግደፍ ሕብረተሰብ ኤርትራ ካብቲ ደገ ዘሎ መቕርቢ ዝጥወር በዚ ምኽንያት ድማ በርጌና ሓመዱ ኣላይ ስድራን ተሰካሚ ሓላፍነት እዩ ስለዚ ናይዚ መንእሰይ ዕንወት ተወሳኺ ዕንወት ሙሉእ ማሕበረሰብ ምዃኑ ክንርዳእ ኣለና ገንዘቡ ንዕዳታት ክኸፍሎ ከሎ እቶም እዚ መንእሰይ ዝጥውሮም ስድራ እውን ምስኡ ይልከሙ ምህላዎም ክንርስዕ የብልናን መንእሰይ በርጌና ሓመዱ ብዕዳ ተበሊዑ ዓደዳ ቆጠባዊ ቅልውላው ኮይኑ ዘለወሉ እዋን ክንዲ ኸመይ ጌርካ ነቲ መፂኡ ዘሎ ዕዳታት ምኽፋል ዝሓስብ ኣብ ዘየተግብርዎን ዘይስከምዎን ዕንክሊላት ኣትዮም ይርከቡ ፀያቕቲ ማዕፂብ ዝኾነት ጉጅለ ግንባር ሕልና ኣልቦን ተበለፅትን ዝዝውርዋ ጉጅለ ብምዃና ህይወትን መጻእን እቲ ከመያታቱ ዙርዮም ዝኣምኖምን ወዲ ዓኳይ ኣየገድሶምን እዩ ከምኡ ስለ ዝኾነ ድማ ዝኾነ ከሻርኽ ዝኽእል ፖለቲካዊ ቁመና ውዳበን ዓቕምን ዘይብሎም ክንሶም ኣሽሓት ከፊሎም ኣሜሪካውያን ኣማልቲ ማለት ሎቢስት ቆፂሮም ይርከቡ እቲ ዝኸፍአ ነውሪ ድማ እዚ እዩ ጉጅለ ግንባር ከሻርኽ ዝኽእል ፖለቲካዊ ቁመናን ዓቕምን ከም ዘይብሎም ባዕሎም ይፈልጡ እዮም እንታይ ደኣ ናብዚ ኣጓዮም ንዝብል ሓታት ድማ ነቲ ወዲ ዓኳይ ዝኾነ ሰዓቢኦም ምስ ኣሜሪካ ንሰርሕ ኣለና ገንዘብካ ኣብ መዓላ ኢና ነውዕሎ ዘለና ንምባልን ንምዕሻውን እዩ ነቲ ጀሚሮሞ ዘለዉ ኸይዲ ክስከም ዘኽእል ዓቕሚ ዘይብሎም ክንሶም ክንዲዚ ዓይነት ጌጋ ምግባሮም ምስ ፖለቲካዊ ብሃምነቶም ዲና ምስ ተበላፂ ኸይድታቶም ክንተኣሳስሮ ከም ዘለና ግን ንተዓዘብቲ ንግደፎ እዚ ንኣሜሪካውያን ዝኽፈል ዘሎ ገንዘብ ይኹን ኣብ ውፅኢት ዘይብሎም ዋዕላታት መገሻታት ስንጉንነት መራሕቲ ዝጠፍእ ዘሎ ገንዘብ ንመሕወይ ቁስልቲ ምስክን በርጌና ሓመዱ ተዝውዕል ዶ ኣይመሓሸን ጉጅለ ግንባር ግን ዓይነውጣ ስለ ዝኾነት ንቃልሲየ ቀዳምነት ዝህብ ዝብል ኣባይታ ዘየለ ዘረባታት ከም ዘስምዕ ፍሉጥ እዩ ግዳ ወዲ ዓኳይ ጉርሓሎ ራብዓይ ማሕበራዊ ቅልውላው በርጌና ሓመዱ እንታይ ይመስል ሕማቕ ኣጋጣሚ ኮይኑ ጉጅለ ህግደፍ ውልቀ መላኽ ጥራይ ዘይኮነ ገባቲ ቶታሊታርያን ስርዓት እዩ ተኸቲሉ እዚ ማለት ኣብ ህይወት ውልቀ ዘይጋ ኣትዩ ንጥፈታቱን ምንቅስቃሳቱን ዝቋፃፀርን ዝከታተልን ገባቲ ስርዓት እዩ እቲ ዝያዳ ዝኸፍአ ባህሪኡ ድማ ኣብ ውሽጢ ዓዲ ጥራይ ዘይኮነ ብኪሎሜተራት ተሰዲድካ እውን ዘይገድፈካ ሕሱም መላኽ ምዃን እዩ ወላ ኣብ ዝተሰደድካሉ ብምስዓብ ድማ ስግረደባዊ ዓመፅ እዩ ዝፍፅም ስልጣኑ ንምሕላው ኣንጻሩ ዝኾነ ይኹን ሓይሊ ኸይለዓል ብጥብቂ ነቂሑ ምስ ተኸታተለ እዩ ካብዚ ብምብጋስ ከዓ ነቲ ኣብ ዲያስፖራ ዝግበር ምትእኽኻብ ኤርትራውያን ክግብቶን ክቡሕቶን ብቐጥታ ክቋፃፀሮን እዩ ዝፍትን ኣብኡ ከይተሓፅረ ድማ ነቶም ብዓይኒ ዕሙቶ ይስዕብዎን ከም ጣዖት ዘምልኽዎን ደገፍቱ ነቶም ምስ ምሕደረኡ ዘይተሰማምዑ ደቂ ኤርትራ ዝኾኑ ተቃዋምቲ ካብቲ ኣብ ዲያስፖራ ዘሎ ማሕበረሰብ ክርሕቑን ክፍለዩን ክሰርሕ የተባቢዕዎም ኣብዚ ጥራይ ከይተሓፅረ ነቶም ከም ፈጣሪ ዘምልኽዎ ደገፍቱ ኣብ ማሕበራዊ ህይወቶም ከይተረፈ ካብቶም ዝተፈለየ ርእቶ ዘለዎም ኣሕዋቶምን ዘይጋታቶምን ዝኾኑ ደቂ ኤርትራ ክርሕቕዎምን ክንፅልዎምን ኣዚዝዎም እዩ ንሳቶም ድማ ትእዛዝ ክፍፅሙን ከተግብሩን እዮም ተራእዮም እዚ ዝመበገሲኡ ኣብ ዲያስፖራ ዘሎ ህዝብና ኣብ ፖለቲካ ጥራይ ዘይኮነ ኣብ ማሕበራዊ ህይወቱ ከይተረፈ ክፋላለን ክረሓሓቕን ይጸኒሑ ከም ደቂ ሃገር ከም ስድራ ብሓደ ዝነብሩን ዝጸንሑን ብሰሪ ድሕር ገባቲ ፖለቲካዊ ባህሊ ኢሳያስ ኣብ ማሕበራዊ ጉዳያቶም ከም ጥምቀትን ኮነ መርዓ ከይተዓደሙ ክውዕሉን ጽምብላቶም ክገብሩን እዮም ተራእዮም እቲ ጭኮና ህግደፍ ካብ ዓዲ ዝተሰደዶ መንእሰይ ድማ ግዳይ ዝፍልልዩ ኮይኑ ምባል ይከኣል ካብ ሃገሩን
ባህሉን ስድራ ቤቱን ብምስዳድ ኣደዳ ባህላዊ ፀቕጥን ናይ ስደት ምረትን ከይኣኽሎ ግዳይ ፖለቲካ ፍልሊ ኤርትራውያን ነበርቲ ዲያስፖራ ክኸውን ተቐሲቡ እዩ። ደገፍቲ ህግደፍ ኣብ መንጎ ፖለቲካዊ ርእቶን ማሕበራዊ ህይወትን ክፈልጥ ዘኽእል ልቦና ስለ ዘይተዓደሉ ነቲ ሕቑፎ ዲኡ ከይፀገበ ዓዲ ገዲፉ ዝተሰደ መንእሰይ ኣርሒቖም ነፂሎሞ ክንዲ ፀገሙን ሽግሩን ዝሰምዑ ፀገሙ ከይዛረብ ክዓብስዎን ክድህልዎን እዮም መሪፆም። እቲ መንእሰይ ግን ዝደሃልን ዝስንብድን ኣይነበረን። ፖለቲካዊ ርእቶኡ ገዲፎም ከም ኤርትራዊ ክሓቕፍዎ ብዘይምኽኣሎም ምስቶም ከምኡ ዓይነት ፖለቲካዊ ረኣያ ዘለዎም ተቃወምቲ ስርዓት ህግደፍ እንተዘይኮይኑ ብሽም ደቂ ሃገር ምእካብ ኮነ ምርኻብ ዘይከኣል ኮይኑዎ እቲ ስርዓት ህግደፍ ዝኸልዎ ሕብረተሰባዊ ጥርናፍን ርክብን ምስ ከምኡ ተቃወምቲ ኣብ ምቋምን ምህናፅን ድማ ክሰርሕ ፀኒሑ። እዚ ዝተገልፀ ወድዓዊ ምስሊ ኤርትራውያን ነበርቲ ዲያስፖራ እዩ። ድሕሪ ዝኹሉ ተነፅሎ ድማ ዝተኣማመነሉ ማሕበረሰባዊ ጥርናፈታት ብመልክዕ ምንቅስቓስ ውድባትን ክፈጥር ጀሚሩ። ኣብዚ ከምዚ ዝኣመሰለ ኸይዲ ድማ እዚ ሕጂ በርጌና ሓመዱ ዝፍለጥ ዘሎ ናይ መንእሰያት ጥርናፈ ቆይሙ ኣባላት በርጌና ሓመዱ ካብ ምጅማር በርጌና ሓመዱ ጀሚሮም ከም ኣሕዋትን ብፆትን ኣዕርኽቱን ኮይኖም እዮም ፀኒሖም። ብሓደ ስርሒታት ይኸዱ፣ ብሓደ ይእከቡ፣ ብሓደ ይውዕሉን ይራኸቡን ኣብ በዓላትን ቀዳማ ሰንበትን ከም ኣባላት ሓንቲ ስድራ ክበፅሑን ብሓደ ክዘናግዑን ንቡር ተግባራቶም ምንባሩ ዝፍለጥ እዩ። ኣብ ናፃ ግዜ ዝረኸቡሉ ሻህብ ምስታይ ኣብ ናይ ብፃዮም ገዛ ምሕዳርን ምብፃሕን ዝመስሉ ንጥፈታት ኣጥርዮም ነይሮም እዮም። ብሓፈሻ ስድራ ቤታዊ ዝመስል ጥርናፈ መስሪቶም ክበሃል ይከኣል እዩ። ኣብ ዓመታዊ በዓልን ሓድሽ ዓመትን ብሓባር ኣብ ምብዓልን ሓድሕድ ምትሕጋዝን ገለ ካብቲ ተፈጢሩ ዝነበረ ማሕበራዊ ምትእምማንን ጥምረትን እዩ። ድሕሪ ምፍጣር ጉጅለ ግንባር ግን እቲ ከም ኣሕዋትን ብፆትን ብሓደ ፀንሐ መንእሰይ ግዳይ ድሑር ከይዲ ጉጅለ ግንባር ኮይኑ እዩ። ብፆት ሰብ ኪዳን ዝነበሩ ቁጥሪ 1-2 ክበሃሉ ተረኣዮም። ከም ስድራን ኣሕዋትን ዝነበሮም ጥምረት ብሰንኪ ሓላፍነት ዝጎደሎ ዘረባታትን መደራታትን ጉጅለ ግንባር ፈሪሱ። ፀላዮም ህግደፍ ጥራይ ዘይኮነ እንተላይ ብፆቶም ብፍላይ እኳ እቶም ሰብ ፍሉይ ርእቶም ምዃኖም ጉጅለ ግንባር ከይተበገሰት እያ ምሂራቶምን ሰቢኻቶምን። በርጌና ሓመዱ ምስቲ ትሑት ፖለቲካዊ ንቕሓት ዘለዎ ንመዝመዝቱን ተበለጥቱን ጉጅለ ግንባር ሙችኡ ነይሩ። ኣብዚ ግዜ እዚ ከዓ ኣባላት በርጌና ሓመዱ ኣብ መንጎኦም ዝነበረ ብፃያዊ ድልድል ፈሪሱ ይርከብ። ብሓደ ክዘናግዑን ድሃይ ሕድሕድ ክትሓታትትሉን ኣብ ዘይክእሉ ደረጃ ድማ በፂሖም ኣለዉ። እዚ ኣብቲ ዘላታ ተወሰኸት ኣበሃል መንእሰይ በርጌና ሓመዱ ኣብ ብርቱዕ ማሕበራዊ ቅልውላውን ነውፅን ተሸሚሞም ይርከቡ። እቲ ነፀር እንዳበለ ክግበር ዝፀንሐ ጎስጓስ ትምህርትን እምበኣር ኣብ መወዳእታ ነቲ መንእሰይ ንውልቁ ከም ዝንፀል ገይርዎ። ዝኾነ ፖለቲካዊ ጭርሖ ብቋንቋ ትርጉሙ ዘይኮነ ዝዕቀን ኣብ ባይታ ብዘበገሶ ጎስጓስን ትግባረን እዩ ዝምዘን። ንኣብነት ከም ዓወትና ሓፋሽ ናፅነትና ክብረትና ወዘተ ዝብሉ ፖለቲካውያን ጭርሖታት ህግደፍ ንምልክቲ ስርዓት ዘመላኽዑን ዝኳሓሕሉን ምዃኖም በቲ ኣብ ባይታ ንሪኦ ሓቂና ንትርጉሞም እምበር ብቋንቋዊ ትርጉሞም ኣይኮነን። ስለዚ እዚ ነፅር ዝብል ጭርሖ ከዓ ኣብ ባይታ ብዘሎ ኽውንነት ክንትርጉሞ ከለና ካብ ሕብረተሰቡ ክንፅሎን ኣደዳ ፅምዋ ክገብሮን እዩ ተራእዩ። ዕንደራ ጉጅለ ግንባር እምበኣር ብኩሉ ሸነኹ ክርአ እንከሎ ነዚ መንእሰይ ኣደዳ ማሕበራዊ ፀቕጥን ተነፅሎን ከምኡ እውን ጉዳይ ቆጠባውን ፖለቲካውን ቅልውላው ገይሮም እዮም ምባል ምግናን ዘይኮነስ ኣብ ባይታ ዘሎ ሓቂ እዩ። እቲ ኩሉ ናብርኡ ትምህርቱ ሓዳሩ ህይወቱ ገዲፉ ንቃልሲ ዝወፈረ መንእሰይ በርጌና ሓመዱ ኣብዚ ግዜ እዚ ኣደዳ ጭንቀትን ተስፋ ምቑራፅን ኮይኑ ይርከብ። ንምጥቕላል እምበኣር ጉጅለ ግንባር ስሞምን ዝንኦምን ኣሚኖም ዝጀመርዎ ናይ ፀያቕ ማዕፂድ ስራሕ ነዚ መንእሰይ ትካላቱ ጥራይ ዘይኮነት ሓዲጋቶን ኣፍሪሳቶን ከምኡ ሕጃ ህይወቱ እንዳስሓቐት ትወስዶ ዘላ። ምስክናይ ወዲ ዓኳይ ድማ ነዞም ንግሆ ንግሆ ውዳቤታት ፈጢርካ ከም ብተይ ምዕንዳር ፖለቲካ ምስራሕ ዝመስሎም መሳፍንቲ ማሕበራዊ ሚድያ ዝዕወቱ መሲልዎ ኩሉ ነገሩ ኣረኪብዎም ኣሎ። ዘሕዝን ተረኽቦ እዩ። ኣብ 4ይ ክፋል የራኽበና። ሰናይ ኣስገዶም ሃይለ ዕለት 5 ወርሒ 2 2026 ባይቶ ክትኽለልኪ ሕልመይ ዋና ባዕላክ ትኮንለይ ዓደ ድሕሪ ገንሸሉ ድሕሪ ገክ ገደል ድሕሪ ዓወት ንዓባሽ ድሕሪ መዝገደል ዓደይ ዓዲ ጀጋኑ ሰብሰብ ለይልል ሓላል ኢለየ ሓላት ምስ ምረቱ ቃልሲ ንመሰል